መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ንፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ሻሎም፣ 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 ሻሎም እስራኤል። ዮም ቶቭ። ዮም ቶቭ ለኻ። ከመይ ትቕንሞ መጀመርያ? ሰላም፣ ሰላም፣ ሰላም። ከመይ ቀኒኻ ኣለኻ ዮናታን? ኣነ ብዘይካ ናፍቖትኩም ጽቡቕ ኣለኹ። ካብ ኩሉ እንታይ ሕጒስኒ ኣሎ ፈሊጥካ ኣለኻ? እወ። ድምጽኻ ሎሚ ጥዑም ካብ ብቐዳማይ። ድምጺ እኮ ግዜ ኣለዎ፣ እወ። ትፈልጥ ኢኻ ምሽ ክፍሊ ስለያ ከም ዘለና? እዋእ። እወ፣ ኩሉ እንዲ እቲ ስለያ ኩሉ እዩ። ኩሉ እዩ። ኣብ ተል ኣቪቭ ሲ ዋላ እንዳ ዱካን ከም ዘይትኣቱ ኢኻ ተኸልኪልካ። ኔትወርክኻ እኮ ሓያል እዩ። በቃ ተጠንቂቕና ኢና ንድውል። እንታይ ኢኻ ፈሪሕካ እዛ መርፍእ? እዋእ። መርፍእ ኣይንፈርሓን ኢና ደጊም ሕጂ በቃ ጠሾቕ ጠሾቕ ከብሉና እዮም። ኩላ መእተዊ ይብላን በቃ። እዋ፣ ከም ኩላ ዓጽየማ እንዲኹም ኣንድዮም ኢሎምኒ ናብቲ ምምሕዳር ናይ ተል ኣቪቭ ደዊለሲ። እዋ። ክድውለሉ እየ ንኸሊፋ ምስ በልኮምስ ምኸሮ ተወጋእ በሎ ኢሎምኒ። እወ፣ ክውጋእ ኣይተርፈንን እዩ ሕጂ። እንታይ ቀደምሲ ናይ ንፍዮ ንፈልጥ ነርና። ሓደ ግዜ ናይ ኣንቅጺ ሓንቲ ግዜ ገለ እምበር እዚ ኣርባዕተ ሓሙሽተ ሚሞሪ ክገጥሙልና እዮም መወዳእታ እዛ ዓለም ከም ገሊኣ ኮይና። ይገርም፣ ይገርም። ከመይ ቀኒኻ? ሰላም እዩ፣ ሰላም፣ ሰላም። ኣምላኽ ይመስገን፣ ጽቡቕ ኣለኹ። ኣይነዋ፣ ቀዲመ ድውል ከም ዘለኹ፣ እታ ሓዳሽ ደርፊ ዳሊኻ ዘለኻ ከም ዘይተወደአት ትፈልጥ እየ። እወ፣ እወ። ኖርማሊ ስቕ ኢለ ደርፊ ተመረጸት ናትካ ሚረት ትብል ንሳ እያ ክጻወት ሓሲበ፣ ግን ኣብ መንጎ ከኣ ኣብ ቀንጠብጣብ ክፍሊ ፌስቡክ ምስ ኣተኹ ገለ ጽሑፍ ናትካ ረኺበ ከሊፋ ሓወይ። እወ፣ እወ። እሱ ኸኣ እንታይ እዩ ዝብል፣ ብዛዕባ ወዲ ዓሊ ኢኻ ጽሒፍካ ዘለኻ ኣብኡ ተዘክሮታት። እወ፣ እወ። ሕጂ ኣብዚ ሰዓት እዚ ናይ ወዲ ዓሊ ንዝክረሉ ዘለና ዕለታት እዩ። ትማሊ ዓርቢ ጥሪ 21 መበል 9 ዓመት ዝነበረ ተዘክሮ ናይ ወዲ ዓሊ ስለ ዝኾነ፣ እወ። ዘይድውለሉ ከይለ እየ። ኣይ ሆፕ ይድውሸካ ከይህሉ። ኖ፣ ኖ፣ ሽግር የብሉን ዮናታን ሓወይ። ከሊፋ ሓወይ፣ ንገረኒ፣ ወዲ ዓሊ እንታይ ማለት እዩ ንዓኻ? ወዲ ዓሊ ንኹሉ፣ ንዓይ ጥራይ ዘይኮነ፣ ንኹሉ ኣባል ታንከኛ፣ ከቢድ ብረት፣ ኣባል መድፍዕ ዝነበረ፣ እወ። በቃ ከም ሓላፊ ዘይኮነሲ፣ ከምዚ ኣቦኻ ከምኡ ኢኻ ትሪኦ። ብጣዕሚ ፍትሓዊ ሰብ እዩ ነይሩ። ተባዕ እዩ። ደሓር ነቲ መንእሰይ ወለዶ፣ ብፍላይ ነቲ ሃገራዊ ኣገልግሎት ብጣዕሚ ይፈትዎ ነይሩ። ንሕናሲ ኣሪግና ኢና። ደጊምሲ ነዚ መንእሰይ ወለዶ ኢና ክነረክቦ ገለ እዩ ዝብል ነይሩ ማለት እዩ። እወ። ዋላ ሰብ ተጋግዩ ገለ መለ ተኣሲሩ ገለ፣ ምናልባት ኣብ ዓሰብ ኣይትፈልጦን ኢኻ። እወ። ኣብዚ ሰላሰኛ ዝበሃል ከቢድ ብረት መዓስከር ሂላል ዝበሃል ኣሎ። እወ። ኣብኡ ገለ መለ ሰብ ዋላ ተኣሲሮም ገለ መለ ከምዚ ምሻሉ ትቕጻዕ፣ ዋላ ኦቶ ተኣሲራ ተር ኢላ ሰብ ገለ። እወ። ወዲ ዓሊሲ መኣስ ይመጽእ ገለ እዩ ዝበሃል በቃ። ምሻሉ ካብ መኪና ውርድ ኢሉ፣ እወ። እንታይ ዝኾኑ እዮም ኣታ፣ እንታይ ገይሮም ገለ መለ ቀዳምነት ይፈትሓካ ገለ መለ። እወ። ደሓር ኣረድእዎም ገለ ገለ እዩ ዝብል። ደሓር ትሑት ሰብ እዩ ነይሩ። ስለዚ ብጣዕሚ ኣነስ ኣብቲ ፌስቡክ ኣጋጣሚ እታ መዓልቲ እውን፣ ግዜ እንድሕር ደኣ ወሲዱ ኩሉ ታሪኽ እንዳተረስዐ እዩ ዝርሳዕ። ንባዕለይ ከማን ዋይ ኣታ ሎሚ ድዩ መበል 9 ዓመቱ ገለ ገለ ኢለ። እወ። ሕጂ ጽሒፈ ኣብኡ እቲ ዝጸሓፍክዎ ኣብቲ ኮመንት ከማን ኣነስ ወዲ ስዉእ እየ። እቲ ዋላ ታሪኽ ናይ ኣቦይሲ ኣብኡ ጽሒፎሞ። ዓበይቲ ተጋደልቲ ዝነበሩ ገለ መለሲ ኣቦኻ ከምዚ እዩ ነይሩ፣ ከምዚ እዩ ነይሩ፣ ከምዚ ከቢድ ብረት ከም ዝነበረ ኮርሲ ኣብ ሜዳስ ኣብ ደገስ ብከቢድ ብረት ሰልጢኑ ኣቦይ እውን ንሜዳ ከም ዝኣተወ ገለ ኣብኡ ጽሒፎም ማለት እዩ። ሕጂ ብዙሕ ረኺበሉ ዋላ ኣብቲ ዝጸሓፍኮስ ብዙሕ ነገር ብዛዕባ ናይ ኣቦይ ረኺበ፣ ብዛዕባ ናይ ተዘክሮ ናይ ወዲ ዓሊ ብዙሕ እዩ ዘለና። ኣነ ከም ኣባል ታንከኛ ምስኡ ስለ ዝነበርኩ። እወ፣ እወ፣ እወ። ቁሩብ እስኪ ካብቲ ብዙሕ ዋላ ኩሉ እኳ ተዘይኮነ፣ ተዘክሮታት ተለካ ናቱ ኣብኡ ከለኻ። ወዲ ዓሊ መጀመርያ ኣብ ዓሰብ ኢና ንፋለጥ። ብድሕሪኡ ኣብ ክፍለ ሰራዊት 42 ከቢድ ብረት ታንከኛ ከም መድፍዓጂ መጸ ኮይነ። ኣነ፣ ዓብዱልሓፊዝ፣ ወዲ ባይረ፣ ወዲ በለዛ እዩ። ዓዲ ሰጉዶ ዝበሃል ብዙሓት ተወሰኽቲ መድፈዓጅታት ካብ ዓሰብ ናብ ዘላምበሳ መፂና ማለት እዩ። እዚ መዓስ እዩ? 99 ወርሒ 6 ማለት እዩ። ሕጂ ኣብኡ እየ ኣነ ረኺበዮ፣ መድፍዕ ነይሩ። ድሓር ናብ ታንከኛ መፅዩ ማለት እዩ። እዚ ሕጂ ሳልሳይ ወራር ዳርጋ ቀራረብ ከሎ ንሱ ከም ኣባል ታንከኛ ኣዛዚ ብርጌድ ኮይኑ ንሱ እዩ ዘታኮሰና ነይሩ። በቃ ኣነ መለኩሰይቶ እየ ኣትየ ሳልሳይ ወራር። ኣብኡ ንሱ እዩ ንኩሉ ግንባር ነቲ ዘታኩስ ነበረ። ሕጂ ዝለዓለ ተመክሮ ነይርዎ። ሕጂ ኣብ መድፍዕ ንሱ ሓያል ታሽም እዩ። ከም ኣዛዚ ብርጌድ እውን ታንከኛ እውን ንኩሉ ጠርኒፉ እዩ ዘታኩሶ ነይሩ። ሕጂ ትዝ ዝብለና ኣነ ንሕና ተደፊእና ምስ ወፃእና ገለ ኣባላት ናህና ኣብ መለኩሰይቶ ተወጊኦም፣ ታንክታት ናህና ኣብኡ ክልተ ደን ክልተ ሓንቲ ረሻሽ ኣብኡ ተቓፂለን፣ ብዙሓት ኣባላት እውን ተማሪኾምና ማለት እዩ። ሓንቲ ታንኪ ናይ ጆን ኩኒሊ ዝበሃል ሒዝዋ ዝነበረ ታንኪ ተቓፂላ ማለት እዩ። ንሕና ወፂና፣ ኣነ ዝነበርኳ ታንኪ ከማን ተሃሪማ፣ በዓል ሓድሽ ዝበሃል ፃብዕቱ ገለመለ ተቆሪፁ ገለመለ። ኣነ ይዝክሮ፣ ወዲ ዓሊ ሽዑ ተደፊእና ወፂና ሰንዓፈ ገዲፍናያ። ብጣዕሚ ኢና ሓዚንና ማለት እዩ። ብጣዕሚ ናበይ ኢና ንኸይድ ዘለና ንብል ነርና። ሕጂ ወዲ ዓሊ ጠፊኡ። እተን ታንክታት ናይ ግድን ክወፃ ኣለወን። ተቓፂለ ዝተቓፀላ እቶም ኣባላት ዝጠፍኡ ኻ ክወፁ ኣለዎም ዝብል ግዲ ሒዝዎ። ጠቕላላ ጠፊእና ንሕና። ኢጊላ ምስ መፃናስ ርክብ ኣጥፊኡ፣ ዝኾነ ነገር ኣጥፊኡ ማለት እዩ። ኣብ ውሽጢ ፀላኣ ተሪፉ። ሕጂ ወዲ ዓሊ ጠፊኡ በቃ ርክብ። ኣነ እቶም ኦፕሬተራት እዮም ከምኡ ክዛረቡ፣ ወዲ ማርዮ ዝበሃል ኣብታ ታንክና ነይሩ። ወዲ ዓሊ ዋላ ሓንቲ ርክብ ምሳይ ይገብር የለን። ጠፊኡ ጠፊኡ ተባሂሉ ክልተ መዓልቲ ዳርጋ ጌርና። ሪኦ ሰንዓፈ ሓሊፍናስ ኣብ ኢጊላ ዝበሃል ዓዲ ኢና ዘለና። ታንክታትና ኣብኡ ደው ኣቢልናየን ደኺምና ኢና። ሕጂ ድሕሪ ሰለስተ መዓልትስ ነቲ ፀላእስ ፈንጢስዎስ በቃ ጎሳስ እናበለ መፂና። ዋ ኣታ መፂ መፂ ወይ ሰብኣይ መፂ ገለ ተባሂሉ ኣበይ ኣለዋ እተን ጎብየ ኣነ ደሓነ ገለገለ ኢልዎ። ሕጂ ብጣዕሚ ሓያል ነይሩ። ብጣዕሚ ፍትሓዊ ሰብ እዩ። ሓደ ግዜስ ዘይርስዓኒ ማለት እዩ። ብኡ ኣብ ኢጊላ ምስ መፃና እንደገና ንፆሮና ተባሂልና ብበዓል ዓዲ ለጂ ወሪድና ንታሕቲ ክንወርድ ዳርጋ እቲ ኩነታት እውን ደው ኢሉ ንሕና ኣብ ዓዲ ለጂ ነርና ታንክታት ማለት ሓይሊ ሙሉእ። ሕጂ ካብኣስ ዓደይ ቀረባ እያ ንዓይ። ሕጂ ከይድ ደልየ ገለ መለ ዝኾነ ነገራት ድንገት ኣጋጢሙ ገለ መለ። ሕጂ እቲ ትምህርቲ ታንኪ እውን ቀፃሊ ስለ ትመሃሮ ቀፃሊ ኢኻ ትመሃር፣ ከምዚ እንጀራ ትበልዖ ማለት እዩ። ተረዲእኒ። ቀፃሊ ኢኻ ትመሃር። ሕጂ ኣይትኸይድን ኢኻ ገለገለ ኢሎም። ኣይትኸይድና። ድሕሪ ክንደይ ሓቲተ ሓቲተ ኣይትኸይድና ኣይትኸይድና ኮይናስ ካብዚኣ ናብዚኣ ኢለስ ይርእያ እየ ዘለኹ ዓድናስ ብርሑቕ ይርእያ። ባዕለይ ከይደ ማለት እዩ። ኣብ ውሽጢ ታንኪ እትው ኢለ ክዳውንተይ ቅይር ቅይር ኣቢለ ቦርሳ ኣለና ኣብቲ ውሽጢ ታንኪ ሕጂ። ክዳውንተይ እቲ ወታደራዊ ውፃእ ውፃእ ኣቢለ ከይደ ከይደ እታ ናይ ባኒ መኪና መፅያ ከይደ ከይደ ስድራ ቤት ርእዮም ገለመለ። ድሕሪ ሰሙን ዝኸውን ኣብቲ ቤት ፅሕፈቱ ኣብ ተኣሽሙ ነይሩ፣ ከባቢ ዓዲ ቀይሕ ነይሩ። ከይደ ትኽ ኢለ ኣነ ከይደ ስማዕ ወዲ ዓሊ ኢለ ኣነ በቃ ከምዚ ከምዚ ኢሎምኒ ከምዚ ኢሎምኒ ዓደይ ከዓ ኣብዚኣ እያ ምስዳድ ስለ ዝኾነ ባዕለይ ብኢደ ዋነይ ከይደ ኣለኹ። ሕጂ ክእሰር የለ እዮም ተረድሃኒ። እንታይ ምግባር ሓሽ በቃ ኣነ በቃ ባዕለይ መፅኤካ ኣለኹ ገለ ኢለ ስሒቑ። እሞ ከምኡ ዘይግበር ገለገለ ኢልኒ ወረቐት ፅሕፍ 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 ኣቢሉ እዚኣ ሒዝካ ኺድ ኢልኒ። ሕጂ ኣብቲ ከባቢ ዓዲ ለጂ ምስ በፃሕኹ ሓደ ኣባል ረሻሽ ከሊፋ ከመይ ደሓን ዶ ገለገለ ኢልኒ። ኣነ ከምዚ ሰሙን ገይረስ ወዲ ዓሊ እዛ ወረቐት ሂብኒ ይኸይድ ኣለኹ ናብ ሃዲ ገለ ኢለ። ንሕንሕ እንዳበልኩ እየ ዝኸይድ ዘለኹ ኣነ ሕጂ። በቃ ኦሮማይ ሕጂ እዚ ወዲ እንታይ ይብለኒ፣ ኣታ እዚኣ ወረቐት እዚኣ ሲ እንታይ ምዃና እንታይ ትፈልጣ እሞ ንክፈታ ኢልኒ። ስጋብ ሕጂ ናይ ብሓቂ እብለካ ኣለኹ፣ ስጋብ ሕጂ በቃ ብለ ከፊትና ኣንቢብናያ ገለ መለ። ሕጂ ወዲ ዓሊ ሰላም ገለ ኢሉ ናብ ሓደ ሓላፊ ዘገድስ ሽሙ ፅቡቕ ሰላምታ ገለ ገለ ቢሉ እዚ ወዲ ከምዚ ኢሉ ብኢዱ ዋኑ ከይዱ ኣሎ ገለ መለ። ሕጂ ካብቶም ንደልዮም መድፋዓጅታት ገለ ንመፃኢ ከምዚ እቲ ትኩር ሰብ እዩ ገለ መለ። ስለዚ ዋላ ሓንቲ ብማዕዳ ሕለፍዎ እዚ ጉዳይ። እወ፣ ሸለል በሎ። ብዙሕ ኣይትዛረብዎ ትብል እያ። ከምታ ዘላታ እታ ወረቐት ሕጂ ኣነ ዕፅው ኣቢለ ከይደ። ከይደ፣ መፂኻ ገለገለ ተባሂሉ ገመድ ተቐሪቡ ገለመለ። ገመድ ንምንታይ? መእሰሪ። ኦኬ። ኦኬ። ሕጂ ዋ መፂኻ ገለገለ ተባሂሉ። ሕጂ እታ ወረቐት ህብ ኣቢለ፣ ዋ ወረቐት ከዓ ሒዙለይ መፂኡ ገለ ይብለኒ እቲ ሓላፊ። ሕጂ ይዝክሮ እየ፣ ደሓን ሽሙት የብል። ሕጂ ዋ ወረቐት ኣንብብ ኣንብብ ኣቢሎማ ኣይተገደሰን እታ ወረቐት። ቀጥታ ኣነ ተኣሲረ ማለት እዩ። ኖ። እወ፣ ተኣሲረ። ብድሕሪኡ ደሞዝ ገለ መለ ዘይጠቕማ ደሞዝ ነይረን ገለ ተቐፂዐ። ምግብና ከዓ ተቐፂዐ ማለት እዩ። ሕጂ ደሞዘይ ምግብናይ ገለ መለ ሰሙን ክልተ ሰሙን ዝኾን ምግብና ተቐፂዐ። ሕጂ ድሕሪ ክንደይ ወዲ ዓሊ መፂኡ ኣኼባ ገይርልና ኣብኡ። ኣኼባ ምስ ገበረልና ሕጂ ዋ እዛ ወረቐት እዚኣ እሱ ፀሓፋ ርእየያ ኣለኹ። ተረዳህና? ሕጂ ኣነ ኸ መዓት ክንደይ መቕፃዕቲ ወሪዱኒ ኣሎ። ሕጂ ወዲ ዓሊ ከምዚ ኢሉ እዩ ፅሒፉልኩም፣ ንምንታይ ትቐፅዑኒ ኣለኹም ክብሎም፣ ኣበይ ርኢኻያ እዛ ወረቐት እዚኣ፣ መን ከፊትዋ ክበሃል እየ። ተረዳህና? ደሓር ኣኼባ ምስ ተገበረ ወዲ ዓሊ ኣነ በቃ ሽግር ኣለኒ፣ ኣነ ከምዚ ኢለ ብዕለት ከምዚ ረኺበካ፣ ሕጂ ወረቐት ፅሒፍካ ሰዲድካኒ፣ ኣነ ግን ዋ እንታይ ኢልካ ፅሒፍካላ እዛ ወረቐት ኢለዮ። ክንድዚ መቕፃዕቲ እዚ ዋ ኣነ ክንድዚ ክቕፃዕስ ኣይግባኣንን እዩ። ስለዚ እንታይ ኢኻ ፅሒፍካላ ኣነ ምርዳእ ኣብዩኒ፣ ኣነ ደሞዘይ ተቐፂዐ፣ ምግብና ከዓ ክንድዚ ዝኾነ ተቐፂዐ ገለገለ ኢለዮ። ዋ ሰንቢዱ ሽዑ ሓፈል ኩስቶ ሓፈል ኩስቶ ሓፈል ኩላ ምሸ ሽጉጣ ደው ደው ኢላ በቃ ደው ኢላ ኣብ መንጎ ሰብ። እንታይ ኢለኩም ኣነ ኢለዮም ኢልዎም በቃ። ኣነሲ ኣብታ ወረቐትሲ እንታይ መሰነይታ ሰዲደ? ግደፍዎ፣ ወላ ሓንቲ ብማዕዳ ገለመለ ሕለፍዎ ዶ ኢለኩም? እዘን ደሞዝ ኢልዎን። እተን ዝወሰድኩምሉ ምለሱሉ ኢልዎም። ናይቲ ዝተቆፅዖ ከዓ ደሓን ኣለና ብሓንሳብ ገለ ተባሂሉ ክንደይ ዘረባታት። እዞም መንእሰያት እዞም ፅባሕ ነዛ ሃገር ፅባሕ ነዘን ታንክታት ክመርሑ ክወግኡ ከዋግኡ ዝኽእሉ ሰባት ብጣዕሚ ምሻሎ ብግቡእ ዝትሕዝዎም የለኹም ዝዓይነቱ ገለ መለ ብዙሕ ዘረባ ተዛሪቡ። ሓያል ሰብ እዩ ነይሩ። ኣነ ብጣዕሚ ኢና ሰንቢድና፣ እቲ ኣብ ፎርቶ ኣትዩ ገለ መለ ዋላ እውን እቲ ዝዝረብ ዝነበረ ዘረባታት ገለ። እንታይ ኮይንካ ሰንቢድካ ከሊፋ ሓወይ? መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ዕለት 21 ጥሪ 2013 ወዲ ዓሊ ምስ ብጾቱ ታንኪ ሒዙ ፎርቶ ደይቡ ምስ ሰማዕካሲ ሰንቢዳ ኢኻ ትብለን ዘለኻ። እንታይ ኮንካ ሰንቢድካ? እወ፣ እቲ ምስንባድ እንታይ ይመስለካ? ሰንበድኩሉ ኣነ ንምንታይ እቲ ስጉምቲ ወሲድዎ ኢለ ኣይኮንኩን ሰንቢደ። ኦኬ። ከምኡ ዓይነት ስጉምቲ ከም ዝወስድ ንሱ ከምኡ ዓይነት ተባዓት ሰባት እንድሕር ረኺቡ፣ ተባዕ ሰብ ምዃኑ ይፈልጥ እየ። ወዲ ዓሊ ጥራይ በይኑ ኣይኮነን ገይርዎ እቲ ጉዳይ፣ በዓል ኣብርሃም ገላዋ ዝበሃሉ ነይሮም። ብዙሓት ኣለዉ ዝተኣሰሩ ማለት እዩ። ስለዚ ከም መራሒ ስለ ዝኾነ እዩ እሱ ወዲ ዓሊ ሕጂ እንታይ ሽሙ ኮይኑ ክንደይ ኣለዉ ዝተኣሰሩ። ሕጂ ኣነ ግን እቲ ዝነፈሰ ወረ ብድሕሪኡ ገለ መልታት፣ ከላ እዚ ከምዚ ሃይማኖታዊ እዩ ነይሩ፣ ከምዚ እዩ ነይሩ፣ ገለ መልታት፣ ገለ እቲ ዘረባታት ገለ ምስ ሰማዕኹ፣ እንታይ ወዲ ዓሊ ናብ ማንም ታንከኛ ደውል፣ ሕጂ ተጋዳላይ ዝነበረ ይኹን ኣገልግሎት ዝነበረ ይኹን እንታይ ዓይነት ሰብ ምዃኑ ገለ መልታት ናብ ከምኡታት ወጠምጠም ዝብል ሰብ ወይ ትሕቲ ሃገራዊ ኣተሓሳስባ ዘለዎ ሰብ ኣይኮነን። ኣይኮነን፣ እወ። እወ፣ ሕጂ እቲ ዝነበረ፣ ሕጂ እቲ ዝናፈስ ዝነበረ ወረ ብዛዕባኡስ ፍጹም ንዑ ዝምጥኖ ጉዳይ፣ ንዑ ዝምጥኖ ኣይኮነን ማለት እዩ። ኩሉ ግዜ ዘይነቕሐ ሕብረተሰብ ተኮይኑ ወይ እቲ ታሽሙ ዝኾነ ዝሃብካዮ እዩ ዝቕበል ማለት እዩ። እሱ እቲ ኣሰንቢዱኒ እምበር፣ ምጥፍኡ እውን ኣሰንቢዱኒ ማለት እዩ። ከም ሰብ ብጣዕሚ ከምዚ ዓይነት መራሒ ክጠፍኣካ ከሎ ብጣዕሚ ከቢድ እዩ ማለት እዩ። ቀሊል ነገር ኣይኮነን። ብፍላይ ከምዚ ዓይነት ርክብ ከምዚ ከማኻ ዝነበሮምሲ ቀሊል ኣይኮነን። እወ፣ ብዝኽሪ ቀሊል ኣይኮነን ማለት፣ ትረፍ ሓላፊኻ ፍቱው፣ ብኩሉ ኣሃዱ ፍቱው ዝነበረ፣ ክትርእስ ካልእ ሓደ ተዘክሮ ናቱ ንዊሕልካ ከይኮን እምበር። No, no, it's okay. ኣነ ይነበርኩን ኣብ ታሕቲ ኣብ ጁፋ እዩ ነይሩ። እወ። ከረን ማለት እዩ በዛ ሃመልማሎ። እወ። ሕጂ ወዲ ምልከ ዝበሃል ነይሩ። እዛ ዝክፍለ ሰራዊት እዩ። በቃ ንኩላ ሰብ ኣኼባ ገይርላ። ዕረፍቲ ዝበሃል የለን ኢሉ። እወ። ሕጂ ወዲ ዓሊ ኣብኡ ኣሎ ማለት እዩ። ከም ኣዛዚ ብርጌድ እዩ። ኮፍ ኢሉ ይሰምዕ። በቃ ኩላ ከይዳ። ኩላ ካማዝ ዝበሃላ መካይን ነይረን ኦራላት ተፃዒኖም ኣኼባ ተወዲኡ ከይዱ። ኣብ መወዳእታ ድሕሪ ሰሙን ነታ ብርጌድ ናቱ እክብ ኣቢሉ ኣነ ባዕለይ ፍታሕ ገይረልኩም ኣለኹ፣ 15 መዓልቲ ሂበኩም ኣለኹ፣ መካይን ኣስመራ ዘብፃሓኩም መካይን ገይረልኩም ኣለኹ። ካብዛ 15 መዓልቲ እዚኣ ግን ዝደንጎየ ኢልዎም ከጥፋእኩም ኢልዎም። ንዓይ ተጥፍኡኒ ስለ ዘለኹም ኢልዎም። ተረዳሃላ? ኣነ እውን ከጥፍአኩም እየ ንዓኹም ኢልዎም። ተረዳሃላ? ብሙሉኣ ብርጌድ ሙሉእ ናይ መድፍዕ ኣስመራ ከይዳ። ድሕሪ ረዮ እቲ ታእሹም ማለት እዩ። ድሕሪ 15 መዓልቲ ዮናታን ኣይትኣምነኒ ኢኻ፣ እዛ ብሙሉኣ ሓደ ሰብ ዝኮብለለ ይነበረን። ኩላ ኣብ ሰዓታ መፅያ። ዋው። ደሓር ኣኼባ ወዲ ምልከ ካላስ ኣኼባ ገይሩ ኩሎም ሽዑ ጠሪዖም። ኣብዚኣ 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 ወዮም ተሪፎም ዘሎ ሕጂ ረዮም። ታንከኛ ረሻሽ ተሪፎም ኣለዎም ኣይኮኑን። ብርጌድ ብርጌድ ማለት። እሞ ወዲ ዓሊ በቃ ብምሉኦም መድፍዕ ከይዶም ንሕና ኣይከድናን ከምዚ ተባሂሉ ዶ ገለመለ እንታይ እዩ ጉዳይ ገለመለ ገለ ምስ በሎ ደው ኢሉ ወዲ ዓሊ ሽዑ ስማዕ ኢሉ። ወዲ ምልከ እዛ ብርጌድ እዚኣ ከመሓድራ ዲኻ ሂብካኒ ዋላ ክሪኣ ኢልዎ። ተረዳን? ስለዚ ንስኻ ንዓይ ተመሓድረኒ ኣነ ኸዓ ነዛ ብርጌድ እዚኣ የመሓድራ ኢልዎ። እዛ ብርጌድ እዚኣ ባዕለይ ፍታሕ ገይረላ ኣለኹ። ከይዳ ተመሊሳ ኣላ ኢልዎ። ሓንቲ ንዓይ ክትሕዘኒ ትኽእል ኢልዎም። ኣነ ባዕለይ ፍታሕ ብዝገበርኮ እዚ ብርጌድ እዚ ብምሉእ እንተጠፊኡ ጥራይ ኢኻ ትሓተኒ ኢልዎ። ስለዚ ኣብዚ ስቕ ኢልኩም ኛምኛም ኣይትበሉ። ምስ ኣዘዝቲ በራጊድኩም ተማኺርኩም ምስ ኣዘዝቲ በራጊድኩም ተላዘቡ ኢልዎም። ተረዳህና? ኣነ እቲ ክገብሮ ዝግባኣኒ ስጉምቲ ወሲደ እዚኦም በፂሖም ተመሊሶም ኣለዉ። ሓደ ሰብ ከዓ ኣይጎደለንን። ወዲአ ኣለኹ ኢልዎም። ዝሕተተሉ ምክንያት ማለት እቲ ሙሉእ ኮረኔል እዩ ነይሩ ሓቀ? ሙሉእ ኮረኔል። ሰይድ ዓሊ ሓጃ ያ። ሙሉእ እዩ። ኦኬ ከሊፋ ሓወይ ብጣዕሚ ይርዳኒ ብዙሕ ተዘክሮታት ከም ዘለካ። ክርሳዕ እውን የብሉን ማሲ እዛ ኩላ ሓድሽ ራዮ እንዶ ኦረዲ 9 ዓመት ሓሊፉ ኣሎ። ሓድሽ ጀነሬሽን ወዲ ዓሊ ወዲ ዓሊ ክበሃል ዝሰምዑ ግን ብዙሕ እውን እንታይ ዓይነት ርሕሩሕን ናይ ብሓቂ ብቑዕ መራሕን ጅግናን ከም ዝነበረ ግን ክግለጽ ከሎ ከዓ ደስ ይብለካ። ምክንያቱ ሓንሳ ሓንሳብ ዘየድሊ ብመገዲ ህግደፍ ናይ ግብረ ሽበራ ዶ ስንጫር ዶ እናበልካ ዝኾነን ዘይኮነን ስለ ዘውፅኡ እቲ መንእሰይና ከዓኒ ብበዓል ከም በዓል ወዲ ዓሊ ዓይነት ክኾርዕ ከም ዘለዎ እዚኣ ንምባል እያ። ንዓኻ ከዓ የመስግነካ ስለቲ ስለ ዝፀሓፍካ እየ ደዊለልካ ባይ ዘ ወይ። ዮናታን እንታይ መስለካ ኣብዚ ኣስዕብ ኣቢለ ክዛረቦ ዝግባኣኒ ግዜ እንተወሲዱ ኩሉ ግዜ ይርሳዕ እዩ። ታሪክ ገለ መለ ሕጂ ወዲ ዓሊ ጥራይ ገለ ዘይኮነስ ረእዮም በዓል ቢተወደድ በዓል ቢተወደድ ተዛሪቦሞ ከይዶም ዘለዉ ዘረባ ቀሊል ኣይኮነን። ዝገር ፍራህ ሰብ ኣይትፍራህ ዝቦ ብዙሕ ዘረባ እዩ ትምህርቲ ዝኾን ዘረባ። ሕጂ እዚ መንእሰይ ሕጂ ዝመፅእ ዘሎ ወለዶ ኩሉ ግዜ ተረሳዓ እዩ። ንስኻ ረሳዓይ እንተኾንካ ንስኻ ሽግር እዩ። ተረዳህና? ታሪክ ክስነድ ኣለዎ፣ ሕማቕን ፅቡቕን ክስነድ ኣለዎ። ተረዳህና? በቲ ትክክለኛ መገድኻ ክትሕዞ ኣለካ ማለት እዩ። ተረዲእካ። እወ ከምኡ ማለት እዩ። ከሊፋ ሓወይ ናብታ ደርፋ ክንምለስ። ኣነ እኳ እታ ማዕቢተን ትብል ደርፊ እየ ዝፈቱ ሓቂ ሓይሽ። ኩሉ ናትካ ፈትዎ እንዴ ግን ሎሚ ተመሪፃ ዘላ ሚረር ትብል ደርፊ እያ። ሚረር እወ በቃ። እወ። ንኤርትራ እንዳእተኻዮ እኮ ሕጂ ይድውለይ ገለ መለሲ ደርፍታት ካብዚ ንደርፎ ኣለና ገለ ገለ ይብል። ዋ ዘኪረካ ዮናታን እዩ ዘእትዎ ዘሎ ኢለ። ኣብ ኩሉ ኮይኑ እዮም ዝሰምዕዎ ኣብ ኩሉ ቪያ ሳተላይት ቪያ ሾርት ዌቭ ብኩሉ ስለ ዝመሓላለፍ ይሰምዕዎ እዮም። መስግነካ ስለቲ ወርቃዊ ግዜኻ። Thank you so much። ኣይትስኣን። ብጣዕሚ የመስግነካ። ጋቢ ሾ እዩ ዝበሃል ብሳዋ ከዓ የቐኒየለይ ማለት። ኦኬ ኦኬ እንታይ ኢለ ክምልስ ዘለኒ ሕጂ ብሳሆ ገንዘብካ እንታይ ይበሃል? ጋብ ይሕሾ እንተ ኢልካ ሓደ ሰብ፣ ኩባርካት ትብሎ፣ በርከትካ። ኩባርካት፣ በርከትካ። እወ። ኮይስ። የቐንየለይ። ሕራይ ዝዓርከይ፣ ያላ፣ ኣብ ዘዘለናዮ ሰላምን ጥዕናን። Thank you፣ thank you። የቐንየለይ፣ ብጣዕሚ የቐንየለይ። ኦኬ። መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን።